ከመይ ኣለኹም ሽኮሪናታት ዝኾንኩም ህዝበይ? Welcome back to my channel, Rimay React። ባዛ ቻነል እዚኣ ሓደሽቲ ድማ ተኾንኩም make sure ከይድኩም ሳብስክራይብ ርገፅዋ ኢኹም፣ ላይክ ወሮ ነዚ ቪድዮ እዚኣ ኢኹም ድሕር ከምዚታት ደስ ዝብለኩም እንተኾይኑ ማለት እዩ። ናይ ሎማዓንቲ መደብና ከዓ ናይ ናሆም ገብሬስ ግደፊ ትብል ማለት እዩ። I think second time ናቱ ሪኣክሽን ንገብር ዘለና። So መጀመርታ ደስ ኢልኩም ነይሩ። ሎማዓንቲ ከዓ ሓድሽ ደርፊ ውፅኡ ኣሎ ማለት እዩ። I think ትማሊ ብቕትማሊ ዘርጊሕዋ። So ንኺድ ብሓባር ንርኣዮ ብሓንሳብ ማለት እዩ። እንድሕር ከምዚታት ደስ ዝብለኩም እንተኾይኑ ወይ ናይ ካልእ ሰብ እንድሕር ካልእ ሪኣክሽን ገብረኩም ተደሊኹም ከዓ make sure ከይድኩም ንስኹም ንገሩኒ ኢኹም ማለት እዩ። ንኺድ ናብታ ቪድዮ። ኦኬ፣ ኦኬ፣ ኦኬ። ኣለኺ ወለላይ ፍርቂ ኣካለይ ጥርቅሰይ ኣለኺ ድፊንኪ ቃለይ ጥቕሰይ። What? ፍርቂ ኣካላተይ ተርክስ ኣለኹ ድዩ? ኦኬ፣ ኦኬ፣ ኦኬ። ኣለኺ ወለላይ ፍርቂ ኣካለይ ጥርቅሰይ ኣለኺ ድፊንኪ ቃለይ ጥቕሰይ ትብሊ ወለላይ ዝኹሉ እዋን ብማዕዶ ብማዕዶ ዘይትሓልለይ። ሰባት ኣኪብና ክኸውን ኢልና ኣብቲ ዘኸብናዮ ኪዳንና ኣይገመትኩን ክኸሰና ናርኣኽኒ በይነይ ክፀሮ እዚ ድማሕና ማዓሮይ ግደፊ ትርብሒ ብዜሮ ኣብቲ ትርብሒ ብዜሮ የድክመንን ኣሎ ትተመኽንዮ ኣእላፋት ከም ዝባ ከም ዝባይ ወለላይ ግደፊ ይሕርረለይ ኣሎ። Yeah, man. ኤርትራዊ ተባሂልክ እንድሕር ኣብ ገዛኽ ዘይትሰርሕ ተኾንክ መግቢ፣ ከማን፣ ከማን፣ እዚ ዝበሃል ኣይኮነን። ከማን፣ ብፍላይ፣ ኦኬ፣ ምናልባት ኣሎ ግዜ፣ you know፣ ሓንሳ ሓንሳ ማራ ትደክም ካብ ስራሕ ወላ ንስኻ ትኸይድ ትኸውን፣ ገለ መለ፣ you know፣ different situation ኣሎ። ግን ኩሉ ግዜ ዘጋጥም እንተኾይኑ፣ እዚኣ ዲል ብሬከር እያ፣ ዲል ብሬከር እያ ናይ ብሓቂ። ኣቲ ከምዚ እባ ከምዚ እባ ርእሲ ዘይኮሕኮሕ ዘረባ ከመይ ኢለ ሞቲ ክኽቦ ቀልብኺ ተጨዊ ከሎ ክሓይሽ እንዳልኩ ካብ ሎሚ ጽባሕ ብተስፋ ይምራሕ ንስኺ ግን ወይከ ንነብሳ ጎራሕ ኣቲ ግደፊ። ተቆልዓ ናይ ብሓቂ ዳ ደቂሳ? እ? ናይ ብሓቂ ደቂሳ? Dang። ድሕር ናይ ብሓቂ ተዘይደቂሳ ናይ ብሓቂ ኣክተር እያ ብእውነት። What the heck? ምራሕ ንስኺ ግን ወይከ ንነብሳ ጎራሕ ኣቲ ግደፊ ወይ ደሞ ይሓይሽ ገበታ ንብዓት ምስ ኮነ መዓት ግደፊ ስምዕኒ ከይከደ ሰዓት ኣቲ ግደፊ ግደፊ ኣቲ ግደፊ ግደፊ እባ ኣቲ ግደፊ ግደፊ ኣቲ ግደፊ ግደፊ ዋ ኣቲ ግደፊ ሰኣን ምስትብሃልኪ ነኹ ይሓምም እናሰማዕኩ ዋይ ዋይ ምስ በልኪ ጽምም በጃኺ ግደፊ ናተይ ከይብል ኣኸለይ ጣዕሳታይ ዓብስ ቤት ምሰሓለይ። ኣቲ ከምዚ እባ ከምዚ እባ Dang. ልቢ ዘይበስዕ ዘረባ ከመይ ኢለ ሞቲ ክኽእሎ ቀልብኺ ተጨዊ ከሎ ክሓይሽ እንዳልኩ ካብ ሎሚ ጽባሕ ብተስፋ ይምራሕ ንስኺ ግን ወይከ ንነብሳ ጎራሕ ኣቲ ግደፊ ወይ ደሞ ይሓይሽ ገበታ ንብዓት ምስ ኮነ መዓት ግደፊ ስምዕኒ ከይከደ ሰዓት ኣቲ ግደፊ ግደፊ ኣቲ ግደፊ ግደፊ እባ ኣቲ ግደፊ ግደፊ ኣቲ ግደፊ ግደፊ ዋ ኣቲ ግደፊ ሰኣን ምስትብሃልኪ ኣትነኹ ይሓምም ኩሉ እንዳሰማዕኪ ወይ ምስ በልኪ ሕትም እጃኺ ግደፊ ከይብል ኣኸለይ ጣዕሳ እንታይ ዓብስ እሞ ቤት ንስሓለይ። Dang. Wow. Well, እዚኣ ነይራ ማለት እዩ እታ ቪድዮ እዚኣ። I mean, interesting story, interesting background ዘለዎ story። ብፍላይ ኣብ ክልተ ሓዳር ገሊኦም ኣለዉ ካብቶም ካብ ወዲ ድዩ ካብ ጓል ዝርስዑ እታቶም ሓዳር፣ you know፣ ናብ ደገ ናብ ደገ ወይ ዓርኪ ዓርኪ ድዩ ወይ መሓዛይ መሓዛይ ከምኡ ዝበሃል ማለት እዩ። So, you know፣ ኣብዚ situation እዚ ብሙዚቃ ከምፅኦ ከሎ that's talent፣ ናይ ብሓቂ talent፣ you know። መብዛሕትኡ catchy ኣይኮነትን ግን፣ you know፣ እቲ ሓድሽ ነገር እዩ፣ you know፣ ናይ ፍቕሪ ኮነ ናይ ካልእ ኮነ ግን certain situation ኣብ ናይ ሓዳር ማለት እዩ። So ብጣዕሚ ብጣዕሚ ገለ ዓይነት፣ produced by 81 Touch Entertainment ከዓ። So yeah. I think እዞም 81 Touch Entertainment ናይ ብሓቂ ገለ ዓይነት ስራሕ እዮም ዝገብሩ ዘለዉ። So I hope ከምኡ keep ክገብሩ ማለት እዩ። ንኻልእ ሰባት ከዓ talent ዘለዎም ኣብዚ ናቶም ንህዝቢ ንኸፍልጥዎ ማለት እዩ ዝገብሩ ዘለዉ። ብጣዕሚ ገለ ዓይነት እዩ። ግን yeah፣ ናሆም ገብሬስ ብጣዕሚ ናይስ ስራሕ፣ ኣነ ደስ ዝብለኒ ስራሕ ዝገበረ እታ መጀመርትኡ ናይ ብሓቂ ናይ ብሓቂ ገለ ዓይነት ደርፊ እያ። ግን ኤይ እዚኣ እውን ናይ ብሓቂ ገለ ዓይነት እያ። እቲ story ብፍላይ ብጣዕሚ ገለ ዓይነት እያ። So yeah፣ ናይ ሎማዓንቲ መደብና እዚኣ ነይራ ማለት እዩ። I hope ኩልኹም enjoy ገርኩም እስካብ መወዳእታ ዝረኸብና። Thank you, thank you so much ክብለኩም ደሊ። See you next time. ክነግረኪ ለንደ ወሲነ ኣይትዓመን ከፊነ። ክነግረኪ ይሓስብ ኩሉ ዝብሎ ኣብ ርእሰይ ገይረ እንድየ መጽእ ግርማ ክርኢ ይነቅጽ ኩሉ ዝብሎ ይጠፍኣ።